ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ናይ ሰሙናዊ መደብና ሩቅያ ሸሪዓ ተመሊስና ኣለና። ከመይ ቀኒኹም እንዳበልና ምናልባት ኣብዚ ዝተፈላለየ ግዜታት፣ ብሕጂ ንሕልፎ ማለት እዩ፣ ኣብቲ ናይ ሩቅያ ሸሪዓ ጉዳያት፣ ጥልቕ ዝበለ ነገራት ብምርኣይ፣ ንዝተፈላለየ ናይ ሩቅያ ሸሪዓ፣ ኣፋውስ ወይ ከዓ መድሃኒት፣ ወይ ከዓ ዕላጅ ዝኸውን፣ ነቲ ሰብ ንምምሃር ብኢዝኒላህ ተዳሊና ኣለና ማለት እዩ። ብዝኾነ ይኹን ክቡራት ተኸታተልቲ፣ ብዝተኸታተሊ ነቕርቦ ብዛዕባ ናይዚ ጉዳይ እዚ ዘለኩም ሕቶታት ተሳታፍነት፣ ክህልወኩም ብጣዕሚ ንትምነይ። ምኽንያቱ ኣብቲ ውሽጢ ሕብረተሰብ ዘሎ ነገራት፣ ብምሕታት ዝመጽእ፣ መድሃኒታት ወይ መልስታት፣ እኹልን ክኸውን ስለ ዝኽእል፣ ኣስተምሃሪ እውን ክኸውን ስለ ዝኽእል፣ በዚ፣ ሕቶኹም ኣይትፈለዩና እንዳበልና ናብ ሎሚ፣ መደብና ጀሚርና ኣለና። ምሳና እውን ሕጂ ሸኽ ኣቡ ሓኒፋ ኣሎ። ሰላም ዓለይኩም ወራህመቱላሂ ወበረካቱ። ሸኽ ኣቡ ሓኒፋ። ወዓለይኩም ሰላም ወራህመቱላሂ ተዓላ ወበረካቱ። ኣደምሶን ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ ከቕርበሎም ፈቱ እቲ መጀመርታ። ባረከላሁ ፊክ ሸኽ ኣቡ ሓኒፋ፣ እንኳዕ ደሓን መጻኻ። መጀመርያ ንብለካ፣ ኣዎ። ጠፊእካና ነርካ፣ ዳርጋ ድሕሪ ረመዳን ሲ ሕጂ ኢና ንመጽእ ዘለና ማለት እዩ። ብፍላይ ኣብዚ ናይ ሩቅያ ሸሪዓ እውን ሕጂ ጀሚሩ ዘሎ። እንሻላ ቀጻሊ ዝኾነ መደብና፣ ንሰማዕትና እውን ክገልጸሎም ጸኒሐ። ጥልቕ ብዝበለ ኩነታት ናይዚ፣ እዚ ሕጂ ዓመት ሒዝናዮ ዘለና ካብቲ ዝነበረ ፍልይ ዝበለ ዝገብሮ ምናልባት ብስእልን ብዝተፈላለየ ቪድዮታት ዝተደገፈ ክኸውን፣ ኢና እንሻኣላ ክንገብሮ ማለት እዩ። ኣዕርዩ፣ ጥልቕ ብዝበለ ነገራት ንምምሃር ዝኣክል እዩ። ናይ ሰማዕትና ተሳታፍነት ኣገዳሲ እዩ። እዚ ዘለዎም ሕቶታት፣ ዘለዎም ጸገማት ክገልጹ እሞ ነቲ ጸገማት ተመርኪስና፣ ስም ብዘይምጥቃስ፣ ናይቶም ኩነታት ማለት እዩ። ግን እቲ ናቶም ሕማም ከም ሕቶታት ኣምጺእና ኣብዚ፣ ክመሃረሉ ካልእ ሰብ ምግባር እውን፣ ጽቡቕ ስለ ዝኾነ ተሳታፍነትኩም ክቡራት ተኸታተልቲ ኣድላይን፣ ካብቲ ሓደ ናይዚ ሩቅያ ክፋል ናይዚ ሩቅያ ንገብሮ ዘለና እዩ እሞ እንሻኣላህ ክትከታተሉን ክትሓቱን ማለት እዩ። ሸኽ ኣቡ ሓኒፋ፣ ምናልባት ናብታ ናይ ሎሚ መደብና ሕጋውን ዘይሕጋውን ሩቅያ፣ ምፍላጥ ትብል ኣላትና። እቲ ሕጋዊ ኣየናይ እዩ፣ ዘይሕጋዊ ኣየናይ እዩ ዝብል ማለት እዩ። ግን ቅድሚኡ ምናልባት ብሕቶ መልክዕ ክነምጽኣ እሞ፣ ሓደ ሓውና ዝሓለፈ ግዜ ሰዲዱ ነይሩ። ምናልባት ርኢኻዮ ትኸውን እንሻኣላህ፣ ጓሉ ኣላቶ፣ ንእሽተይ ጓሉ ኣላቶ እሞ፣ ሕጂ እኮ ዕብይ ኢላ ዳርጋ ኣላ ምስለኒ፣ ዳርጋ 10፣ ካብ 10 ንላዕሊ ኮይና ኣላ ትመስል። ኣብቲ ዝሰደደልና ማለት እዩ። ሕጂ መብዛሕትኡ ኣብ ናይ ቦርድ ሪኦማ ነይሮም ወይ ከዓ ሕክምና ክኢላታት ኣሪኦማ፣ እንደ ኣይተበለትን ማለት እዩ፣ ኣይተሓሰነትን። ነገር ግን ናይ ዓይኒ ኣለዋ ይብሉና ኢሉ። ኣይ ቲንክ ከምዚ ናይ ጅማውቲ፣ ምጭባጥን ገለን ዘለዋ ትመስል ማለት እዩ። ስለዚ ከመይ ትሪኣ ምስቲ ስእሊ ሓዊስካ ማለት እዩ። እንሻኣላህ ንዕኡ ግን ብፍላይ ሓውና ኣብዚ ትከታተል ተለኻ ብፍላይ ንዓኻ እውን፣ መልሲ ኣቡ ሓኒፋ ክሰደልካ እዩ፣ ፕራይቨት። ግን እዚ ዓም ዝኾነ ኣስተምሃሪ ስለ ዝኾነ ንኻልኦት እውን ንኽፈልጡ፣ እታ ሕማም ወይ ከዓ እታ ጉዳይ ብኸመይ ትሪኣ ኣቡ ሓኒፋ? الحمد لله وكفى والصلاة والسلام على عبده الذي اصطفى. ኣቑልዑት፣ ኣብቲ ናይ መጀመርታ ምስ ተወለዱ፣ ጠብዓን እቶም፣ ዝተፈላለዩ ስድራ ቤት፣ ኣብቲ ደስታን ታሕጓስን ናይቶም፣ ወለዲ ናይዚ ቆልዓ እዚ ወይ ወለዳ ናይታ ቆልዓ እቲኣ፣ ዘርእይዎ ዓይነት ናይ ታሕጓስን ደስታን፣ ንሓንሳብ እቲ ስምዒት ናይቲ ወዲ ሰብ ይስዕቦ እዩ፣ ኣደምሶን። ኣብኡ እዩ፣ እቲ ሸርዒ ናትና ንኹሉ እንዲ ዝጠቓልል፣ እቲ ህይወትና ብምሉኡ፣ እቲ ኣካይዳና፣ እቲ ጠባይና፣ ከምኡ ድማኒ እዚ ኢታት እቲ ሓታ እቲ ስምዒት እውን ከመይ ጌርካ ኢኻ ንስኻ ትውግኖ። እዚ እቲ ዲንናሲ ሓንቲ ዝገደፍሉ የብሉን። ነዚ ኢታት ከመይ ጌርካ ክትእርሞን ከመይ ጌርካ ክትውግኖን ሲ ሓደ ካብቲ ኣድላይ ዝኾነ ኣብቲ ህይወትና። ብከምኡ ብዙሕ ያኒ ሓበሬታ ይህበና ማለት እዩ እቲ ሸርዒ። ሓደ ነገር እንድሕር ደኣ ጽቡቕ ትፈትዎ እንድሕር ደኣ ርኢኻ ይብሉና ማለት እዮም ሰይድና ሙሓመድ ሰለላሁ ዐለይሂ ወሰለም፣ ኣላሁመ ባሪክ፣ ተባረከላህ ኢልካ ንረብል ዓለሚን ስብሓን ወተዓላ ተመስግኖ ናይዚ ሙሉእ ፍጹም ዝኣመሰለ ነገር ሂቡካ ዘሎ። ከምኡ እቶም ወለዲ ጥራይ ካይኮኑሲ ሓታ እቶም ነዚ ቆልዓ ዝርእይዎ እውን ኦኬ፣ ናይ ግድን ማሻ ኣላህ፣ ተባረከላህ ገለ ብዝያዳ ድማ ተባረከላህ፣ ኣላሁመ ባሪክ። እዚ ካብቲ ኣድላይ ዝኾነ ጠባያት ወኢላ እቲ ነገር እንድሕር ደኣ ንስኻ ፈቲኻዮ፣ እንድሕር ደኣ ስሒቡካ ብውሽጢ፣ ሙምኪን ኣብ ብዙሕ ካልእ ጥንቅታት ያኒ ስዒቡ እንታይ ዝበሃል የብል ማለት እዩ፣ ወይ ድማ እቲ ሰብ ወድቕ ማለት እዩ። ሕጂ እዚ ሓሳዳ፣ ሓሰድ፣ ቅርታ፣ እዚታት ኩሉ ሓደ ካብቲ ስምዒት ናይ ደቂ ሰብ እዩ። ኣብ ንሓንሳብ ሓታ እቲ ወዲ ሰብ ከማን ክቆጻጸሮ ኣይክእልን እዩ ብፍጹም። ያኒ እዚስ ኢላ እንተ ደኣ ረብል ዓለሚን ስብሓን ወተዓላ ዝዝክር እንተ ደኣ ኮይኑ ሰብ እዚ። ጠይብ፣ ኣብዚ ሲ እንታይ ኢና ንሕና ክንገብር ዝግብኣና ካብቲ ረብል ዓለሚን ስብሓን ወተዓላ ኣዚዝና ዘሎ ወይ ድማ ሓቢርና ዘሎ ኢሉ ኩሉ ግዜ ዝሓስብ ሰብ ተዝኮይኑ ሲ እቲ ስምዒት ናቱ ክቋጸጸሮ ኣይክእልን እቲ ወዲ ሰብ ብፍጹም። ብኸምኡ እቲ ሸርዒ እንተ ደኣ ትፈትዎ ነገር፣ ዘሐጉሰካ ነገር እንድሕር ደኣ መጺእካ ካብ ረብል ዓለሚን ስብሓን ወተዓላ ተመስግኖ ረብል ዓለሚን፣ ስጁድ፣ ክልተ ስጁድ እንታይ ዝበሃል ትብል ማለት እዩ። ወይ ድማ እቲ መስገና ንረብል ዓለሚን ስብሓን ወተዓላ ተቕርቦ ብመልሓስካ፣ እዚኢታት ሲ ካብቲ ኣድላይ ዝኾነ። ኣቆልዑት ብዙሕ እዮም ዝውፅዑ ኣብቲ ናይ መጀመርታ። እዚ ቆልዓ እዚ ማሻ ኣላህ ተባረከላህ፣ ሙምኪን ፅቡቕ ዝኣመሰለ ካብ ፈለማ ዝረኣዩ ሰብ ካብቶም ዝፈልጥዎ ነቶም ስድራ ቤት ወላ ዘይፈልጥዎ በቃ እዚ ቆልዓ እዚ ዝስሕቦ ማለት እዩ። ጠባዩ ድዩ፣ ኣሰሓሕቕኡ፣ ኣካይድኡ፣ ሓታ ክፃወት እንከሎ ገለ በቃ ካብ ዓይኒ ሰብ ሲ ኣይብልን እዩ፣ ኣይድሕንን እዩ ፍፁም። ያው ሸኽ ኣቡ ሓኒፋ፣ ማለት ሲ ከምዚ ከምኡ ኢሉ እተወለደ ሰብን ምሻሎ ድሕሪ ክንደይ ወይ ከዓ ሓደ 3 ዓመት 4 ዓመት ፅቡቕ ፀኒሑን ዝቕየርን ኣብዚ ፍልልይ ኣለዎ ዶ? ዓብዪ ፍልልይ ኣለዎ። ኣበየናይ እዋን እኳ እዩ ነገር እዚ ንሕና ንዛረቦ ዘለና። ጠይብ፣ ነዚ ቆልዓ እዚ ኣቢሉ ኣብቲ ፈለማ ከምኡ ክኸውን ይኽእል እዩ። ኣብቲ ፈለማ፣ ካብቲ ፈለማ ትሒዞ እቶም ሰባት ማሻ ኣላህ ይብሉ፣ ተባረከላህ ኣይብሉ። እንታይ ኢሎምና ሰይድና መሓመድ ሰለላሁ ዐለይሂ ወሰለም መስለካ ኣደምሶን? ኣልዓይኑ ሓቅ፣ ዓይኒ ሰብ እኮ ሓቂ እዩ። እዚ ንሕና ንዛረበሉ ዘለና ስቕ ኢልካ ሃተፍተፍ ኣይኮነን፣ ዘሎ ነገር እዩ። ምስቶም ደቂ ሰባት ያኒ ኣብ ሙሉእ ጉዕዞኦም ዝካየድ ነገር እዩ። ኣብ ዘለኻያ እዋን ንስኻ እንተ ደኣ ነታ ነፍስኻ መከላኸሊ ዘይገበርካላ ፍለጥ ኢኻ ንስኻ፣ ጠይብ፣ ዝጎድኣካ ነገራት ያኒ በዚ ተቢሉ ተበጊሱ ዝጎድኣካ ነገራት ኣይሰኣን እዩ። ፈሕጂ ከምዚ ክብሎ ዝፀናሕና ኢሎም ረሱሉላሂ ሰለላሁ ዐለይሂ ወሰለም ዓይኒ ሰብ ሓቂ እዩ፣ ሓቂ እዩ። ያኒ ረሱሉላሂ ሰለላሁ ዐለይሂ ወሰለም ተገዲሶም ነዚ ነገር እዚ ያኒ ከብሉና፣ ያኒ ስብሓንላህ ክሕብሩና ወይ ድማ ከብርሁልና ሲ ዓብዪ ተጠንቃቕነት ዘድልዮ ነገር ከም ምዃኑ ብሓደ ሸነኽ፣ በቲ ሓደ ሸነኽ ድማ ከም ዘሎ እዚኢታት ሲ ንሕና ክነብል ክንፈልጥ ምእንታን። ሓደ ነገር ዘይትፈልጦ ስቕ ኢልካ ህሩግ ኢልካ ባዕልኻ ትኣትዎ። ጠይብ፣ ንስኻ እንተ ደኣ እዚ ነገር እዚ ጎዳኢ ከም ምዃኑ ትፈልጦ ኣለኻ እንድሕር ኮንካ፣ እንታይ እዩ መከላኸሊ እዚ ክትወስዶ ዝግብኣካ ገለ? ጠይብ፣ ኩሉ ግዜ ተብል ኢኻ ማለት፣ ትሓስብ ኢኻ ማለት እዩ። ፈኢሎም ረሱሉላሂ ሰለላሁ ዐለይሂ ወሰለም፣ ኣልዓይኑ ሓቅ፣ ዓይኒ ሰብ ሓቂ እዩ። ኣልዓይኑ ተቅቱል። ጠይብ፣ ዓይኒ ሰብ እኮ ሰብ የሙት፣ ሰብ ይቐትል ብዓይኑ በስ። ጠይብ፣ ኢሎም ረሱሉላሂ ሰለላሁ ዐለይሂ ወሰለም፣ ሊኩሊ ኒዕመትን ሓስድ፣ ኩሉ ዙ ኒዕመትን ማሕሱድ፣ ኣክተሩ መን የሙት ምን ኡመቲ ምን ኣልዓይን። ጠይብ፣ መብዛሕቶም ካብዞም ኡማ ናተይ እኮ፣ ያኒ ስብሓንላህ፣ ኣብ ሞት ዘብፅሖም ዓይኒ ሰብ እዩ። ጠይብ፣ ኩሉ ወዲ ሰብ ሓደ ነገር፣ ፅቡቕ ነገር ተዋሂብዎ ዘሎ ፍለጥ ኢኻ፣ ነዛ ፅብቕቲ ነገር ተዋሂባቶ ዘላ፣ ጠይብ፣ ያኒ ዝሰኣንዋ ሰባት ኣለዉ ኣብቲ ሕብረተሰብ እሞ ብሰንኪ ኣድማ ነዚ ሰብ እዚ ዝብልዎ ዝሕስድዎ። ጠብዓን ልዕሊ እዚ ኩሉ እንታይ ኣለና መስለካ ኣደም ሰው፣ እዚኣ ነገር እዚኣ መዓኑ ኩሉ እስላማይ ስለ ያኒ ዝፈልጣ ኢና ንሕና ምኪን ኣብኣ ኣትርር ኣቢልና እንታይ ዝበሃል ዘይነብል ብዙሕ። ጠይብ፣ ብዘይ ፍቓድ ናይ ረብል ዓለሚን ስብሓን ወተዓላ ዝኸውን ነገር የለን። እዚ ኩሉ እንተ ደኣ ረብል ዓለሚን ኣፍቂዱ። ግን ደኣ ኸኒ ሰበብ ረብል ዓለሚን ስብሓን ወተዓላ እኮ እዩ ፈጢርዎ። እቲ ሰብን እቲ ስምዒቱን ከመይ ገይሩ ኢኸ ንሱ ነቲ ስምዒቱ ክቋፀፀር ያኒ ዘይክእል ንሓንሳብ፣ እዚታት ኩሉ ረብል ዓለሚን ስብሓን ወተዓላ ኣብ ወዲ ሰብ ፈጢርዎ። እዚ ነገር እዚ ኣብ ዘሎ ማለት እዩ፣ ኩሉ ወዲ ሰብ። ያኒ ንሓንሳብ ኣደምሶን ካብ ርሑቕ ዝኣመሰሉ ሰባት ንስኻ ካየበልካ፣ ያኒ ካይተጸበኻ፣ እቶም ስድራ ቤት ንባዕሎም፣ እቲ ኣቦ ወይ እታ ኣደ ክትከውን ትኽእል እያ። ምሒር ማ ስሒብዎም እዚ ቆልዓ እዚ ብንእሽትኡ እንከሎ፣ ሪኢኻ ኣለኻ፣ እሳቶም ተመሲጦም፣ ሙምኪን ድሕሪ ክንደይ እኮ እዮም ተጸቢዮሞ ነዚ ቆልዓ እዚ ምስ እንታይ ዝበሃል፣ ያኒ ክንደይ ተጸቢዮሞ ኣለዉ ቅድሚ ምጽኡ ገለ መታት ንበሎ። እዚኢታት ኩሉ ኣብ ምንታይ ክወስዶም ይኽእል ነዞም ሰባት እዚኣቶም ማለት እዩ? ዘይምቁጽጻር ነቲ ውሽጣዊ ንሳቶም ዘይስተባህልሉ ዘለዉ፣ ግን ደኣ ኸኒ ዓብዪ ተራን ዓብዪ ጎድኣን፣ ወይ ድማ ዓብዪ መጉዳእትን ማህሰይትን ዘብጽሖ ነቲ ቆልዓ ማለት እዩ። ሕጂ ንሕና ነቶም ኣቆልዑት፣ ነቶም፣ እንታይ ዝበሃል፣ ኩሉ ግዜ፣ ጠይብ፣ ንሓስንሁም፣ ያኒ ነዞም ኣቆልዑት እዚኣቶም ስብሓን መከላኸሊ ካብቲ ዱዓ፣ ሰይድና ሙሓመድ ሰለላሁ ዐለይሂ ወሰለም ሂቡና ዘሎ፣ ጠይብ፣ እንዳገበርና ነዞም ኣቆልዑት እዚኣቶም፣ ጠይብ፣ ነብሎም ማለት እዩ። ኣብ ክድቅሱ እንከለዉ፣ ናብ ሰብ ክነቕርቦም እንከለና፣ ሰብ ኣጋይሽ ክመጹና እንከለዉ፣ እዚታት ሲ ካብቲ ኣድላይ ዝኾነ ነገር መከላኸሊ እዩ። እንሻላህ ሓንቲ ነገር ኣይኮነን፣ ኣልሓምዱሊላህ። ግን ደኣ ኸኒ መከላኸሊ ጌርካ ኣለኻ ማለት እዩ። ኣክንዲ ሓደ ሰብ ዝጠዓሲ፣ ጠይብ፣ እታ ነገር እቲኣስ መከላኸሊ እንድሕር ደኣ ገይሩላ ቅድሚ ምምጻእ። ፈብኸምኡ ተበጊሱ ኣቆልዑት፣ እንታይ ዝበሃል ኣትዉ ብዙሕ ነገራት፣ ሓታ ሓደ ሓደ ካብቲ ኣተወሑድ ኢልና ንሕና ንጽውዖ፣ እዚ ናይ ኦቲዝም፣ እዚ ናይ፣ ያኒ እቶም ኣቆልዑት ከምዚ ናይ ኦቨር ኣክቲንግ ወይ ድማ ሃይፐር ንብሎ ማለት እቲ ቆልዓሲ ስብሓንላ ኣብ ሓደ ቦታ ኮፍ ክብል ዘይክእል ስቕ ኢሉ ጥርጥር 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 ዝብል ሪኣላ። እዚ ካብቲ ሓደ ሓደ፣ ያኒ፣ ጉድኣት ናይ ዓይኒ ናይ ሰብ ክኸውን ይኽእል እዩ። ኣነ ሰብ ከምኡ ድማ እንታይ ዝበሃል ዘይምስትውዓል ብዙሕ እቲ ቆልዓ ኣይስተውዕልን፣ ኣይሓፍዝን፣ ኣይጥንቀቕን። ኩሉ ግዜ ኣብ ሓደ ነገር ኮፍ ኣቢልካ ንስኻ እዚኣ በል ግበራ ወይ ድማ ምስኡ ክትገብራ ወይ ድማ ኣብቲ፣ ያኒ ቤት ትምህርቲ ምስ ከደ ንሱ ኸላስ ሻርድ ዝህን የለን። እንታይ ዝበሃል ኩሉ መብዛሕትኡ እንታይ ዝበሃል ሲ ተሓንጎሎስ፣ ያኒ ኣብ እንታይ ዝበሃል የለን ማለት እዩ። ኣብቲ ከባቢ ናይቲ ንሱ ዝገብሮ ዘሎ ወይ ድማ ዝግበር ዘሎ ኣብቲ ከባቢ እዩ። ኩሉ ግዜ ጠይብ ኣብ ካልእ እንታይ ዝበሃል ትሪኦ ማለት እዩ። እዚ ኩሉ ካብ ዓይነ ሰብ ይመፅእ፣ ኣነ ምስ ብኸምኡ እዚ ሲ ምግጃፍን ወይ ድማ ምግናን ካይኮነስ ነቶም ስድራ ቤት ኩሉ ግዜ መጠንቀቕታ ጠይብ ኩሉ ግዜ ከብሉ ማለት እዮም። ያኒ፣ ክወስዶ ከም ዘለዎ፣ ስለዚ ኣብ ሩቅያ ክትገብር ኣለዋ ማለት እዩ። ዝኾነ ሕማም። ብፍላይ ነዛ ዝኾነ ሕማም። ዝኾነ ሕማም ኣደምሶን። ጠይብ፣ እቲ ሩቅያ ሓደ፣ እንታይ ዝበሃል እዩ፣ ሓደ ስጉምቲ ናይ እንታይ ዝበሃል ምፍዋስ ገለ ስለ ዝኾነ፣ ረብል ዓለሚን ስብሓነ ወተዓላ በዚ ሓደ ሸነኽ፣ ጠይብ፣ እቲ ናይ ሕክምና ይኹን ገለ እቲ ፈውሲ የውርድ። እቲ ሓካይም ዝቡና ኣፋውስ ኣይኮነን ንዓና ዝፍውሰና ኣደምሶን። ግን ረብል ዓለሚን ስብሓነ ወተዓላ ምኽንያት ናታ ገይርዋ። እዛ በዛ ምኽንያት እዚኣ ሓደ ሰብ እታ ፈውሲ ናቱ ካብ ረብል ዓለሚን ስብሓነ ወተዓላ ይረክብ። በቲ ሓደ ሸነኽ ድማ ካብ ዝበለጸ ረብል ዓለሚን ስብሓነ ወተዓላ፣ ፈውሲ ዝገበረልና፣ ኣልሓምዱሊላህ፣ ሽፋ። ጠይብ፣ እዚ ቁርኣን። ጠይብ፣ ብኸምኡ ዝኣክል ቁርኣን ሲ ኣብ ዝኾነ፣ ሓታ ሓደ ሰብ እቲ ሕማሙ ተፈሊጣ፣ እቶም ሓካይም ከምዚኣ ዝኣመሰለት ሕማም ኣላትካ። ደጊሞ ናብ ካልእ ከይዱ፣ ክልተ፣ ሰለስተ፣ ኣርባዕተ ሓካይም እዛ ነገር እዚኣ ኣረጋጊጾማ። ፍዕለን ከም ዝኣመሰለ ከም ዘለካ። ጠይብ፣ እንታይ ደኣ ኣሎ ፈውሱ፣ ከምዚ፣ ከምዚ ክትገብር ኣለካ። እዚ ሰብ እዚ ኣብ ኣይኮነን ጠጠው ዝብል፣ ከም እስላማይ መጠን፣ ጠይብ፣ ይብል፣ ሙምኪን ረብል ዓለሚን ስብሓነ ወተዓላ እዚኣ ፈውሲ ይገብራ። ከምቲ ኣሽሓት ዝኣመሰሉ ሰባት ከምዚኣ ዝኣመሰለት ሕማም፣ ያኒ ምስ ትርከብ፣ እዚ ፈውሲ እዚ ምስ ወሰዱ ንሳቶም ዝሓውዩ፣ ጠይብ፣ ሙምኪን ዓይ ኣይትሕውየንን ያኒ እዚ ፈውሲ፣ ወይ ድማ እዚ ፈውሲ እዚ ሙምኪን ንዓይ ኣይሕውየንን። ፈብኸምኡ ዝኣክል ሓደ ሰብ ክንዲ ክሳብ ንሓንቲ ነገር ክፍትና እንከሎ፣ ኣብ ክንዲ ክሳብ መጨረስታ ዝኸይድ፣ ጠይብ፣ እንታይ ኣለዎ ድዩ? ቁርኣን ንስኻ እንዳ ሓኪም እንዳኸድካ እንከለኻ፣ እተን ኣፋውስ እንዳወሰድካየን ከለኻ፣ ቅድሚ እቲ ፈውሲ፣ ድሕሪ እቲ ፈውሲ፣ ጠይብ፣ ሩቅያ ተገበርካላ ነታ ነፍስኻስ እንታይ ኣለዎ? ወይ ድማ ሓደ ነገር እቶም ሓካይም ክንፈልጦ ኣይከኣልናን ዝበሎ ሕማም ኣሎ እንድሕር ኮይኑ፣ ኣክንዲ ሓደ ሰብ ናብ ካልእ ገጹ፣ ያኒ ስብሓንላህ፣ ነታ ነፍሱ ዘድክማ ዘብላ፣ ጠይብ፣ እንታይ ይገብር ማለት እዩ? ካብኡ ዝበለጸ እኮ ኣለካ እዩ። ካብኡ ዝበለጸ ኣለካ ፈውሲ ኣብ ገዛኻ ኮይንካ፣ ጠይብ፣ ባዕልኻ ኮይንካ ወላ፣ ጠይብ፣ ብካልኦት ሓገዝቲ፣ ያኒ ስብሓንላህ ትፍወሰሉ። ካብቲ ካልእ ኣፋዊ ዝበለጸ። ኣብዚኣ ጥራይ እንታይ የድልየካ ማለት እዩ? ኢማንን ንያን የድልየካ ማለት እዩ። በቲ ቁርኣን ጌርካ ንክትፍወስ፣ ወይ እቲ ቁርኣን ፈውሲ እዩ። ወዝበለጸ ፈውሲ ከማን። እወ፣ ባረከላሁ ፊክ ሸኽ ኣቡ ሓኒፋ። ብፍላይ ድማ እዚ ናይ ቆልዑት ጉዳይ ብዙሕ ስለ ዝኾነ፣ እንሻኣላህ ብመደብ ክንመጾ ኢና። ናይ ሎም መዓልቲ ኣብቲ ሕጋውን ዘይሕጋውን ሩቅያ ክንርኢ ማለት እዩ። ነዚ ምናልባት በቲ ናይ ሕጋዊ እንድሕር ዘይሕጋዊ እሞ ንጀምር፣ ኣብቲ ሕጋዊ ሽዑ ኣዕሪና፣ እቲ ዘይሕጋዊ ከመይ ገይሩ ወድቕ፣ በቲ ናይ ትኽክል ዝኾነ ናይ ቁርኣን እውን ድሓር ንመጾ ማለት እዩ። ግን ካብቲ ሕጂ ኣቡ ሓኒፋ ኣብ ዝተፈላለዩ ቦታታት ዝግበር ዘይሕጋዊ ዝኾነ ሩቅያ ጸገማት ኣሎ። እቲ ዘይሕጋዊ ሩቅያ ኩሉ ግዜ ኣብቲ ሰብ እውን ዓበይቲ ጉድኣታት እውን የትርፍ እዩ፣ ይገብርን የትርፍን እዩ ማለት እዩ። ስለዚ ምስቲ ሕጂ ብፍላይ ኣብ ሃገርና እንድሕር ርኢናዮ፣ እቲ ዘይሕጋዊ ዝበሃል ነገራት ምስኡ ተኣሳሲሩ ዝመጽእ ነገር ኣሎ። ምስቲ ሰብ እቲ ሕማም ዘትርፎ ዝበሃል፣ ከምዚ ርብጥ ዝገብርዎ፣ ኣብ ዋላ ሕርዚ ዝገብርዎ፣ ኣብ ክሳዶም ይኹን ኣብ ገለ እዚታት እውን ኣሎ። ምስኦም ዝነብር ኣሎ ኩሉ ግዜ። ስለዚ እስኪ በዚ ናይ ዘይሕጋዊ ንምጻእ ኣሎ መዓልቲ እንሻኣላ። እንታይ እዩ እቲ ዘይሕጋዊ ሩቅያ ንብሎ ነው ኣብ እስልምና፣ ብፍላይ ኣብ ሩቅያ ማለት እዩ? ረሱሉላሂ ሰለላሁ ዐለይሂ ወሰለም ኢሎምና፣ "ما أنزل الله داء إلا وأنزل له دواء." ረብል ዓለሚን ስብሓነ ወተዓላ ሲ ዝኾነ ሕማም ዝፈጠሮ ምስኡ ክፈጥሮ እንከሎ ነቲ ሕማም እቲ ምስኡ፣ ጠይብ፣ ፈውሲ ናቱ እውን ረብል ዓለሚን ስብሓነ ወተዓላ ፈጢሩሉ ኣሎ። ጠይብ፣ "ما أنزل الله داء إلا وأنزل له دواء فتداووا يا عباد الله ولا تداووا بحرام." ስለዚ ፈውስኹም ሃሰስ በሉ፣ ድለዩ፣ ጠይብ፣ ተፈወሱ። ግን ብኹልኩል ዝኣመሰለ ዓይነት ናይ ፈውሲ፣ ጠይብ፣ ኣይትፈወሱ። ምሳለን ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ "ما جعل الله دواءكم فيما حرم عليكم." ረብል ዓለሚን ስብሓነ ወተዓላ ሲ ኣብቲ ዝሓረሞ ነገራት ሲ፣ ኣብቲ ዝኸልከሎ ረብል ዓለሚን ስብሓነ ወተዓላ ሲ ኣፋውስ ናትኩም፣ ያኒ፣ ኣይኮነን ዝርከብ፣ ኣብኡ የለን ፈውሲ። ጠይብ፣ ሕጂ ምሳሌ ረብል ዓለሚን ስብሓነ ወተዓላ መስተ ሓሪሙ። ዝኾነ ሰብ መጺኡ ንሓደ እስላማይ ሲ፣ "እዛ መስተ እዚኣ እንድሕር ደኣ ሰቲኻ ከምዝን ከምዚ ዝኣመሰለ ጥቕሚ ኣለዋ" ገመታት ክብሎ እንከሎ፣ ከምቲ ሕጂ ንሕና ንሰምዖ ዘለና፣ "ዋይ ቱፋሕ፣ ጠይብ፣ መዓልቲ መዓልቲ ብዙሕ ሓድሽ ነገራት ንሕና ዘይንፈልጦ ዝነበርና ብዛዕባ ናይ ቱፋሕ፣ ብዛዕባ ናይ ኣራንሺ፣ ብዛዕባ ናይ ገለ፣ ብዛዕባ ናይ ገለ ንሰምዕ።" ሕጂ ሲ ገሊኡ ሓቂ ክኾን ይኽእል እዩ፣ ገሊኡ ድማ ስቕ ኢልካ ሃተፍተፍ። ብዝኾነ መጺኡ ሓደ ሰብ ሲ ኣብዛ መስተ እዚኣ እኮ ናይ ስቶሞኮ ዶ ናይ ከምዚ ዶ ፈውሲ ኣለዋ ገመታት ክብለካ እንከሎ እንታይ ኢኻ ትዝከር ኩሉ ግዜ? ጠይብ፣ ረብል ዓለሚን ስብሓነ ወተዓላ ሲ ሓደ ነገር ከልኪልዎ፣ ክኸልክሎ እንከሎ እዚ ነገር እዚ፣ ጠብዓን ኣብ ሸሪዓ ሓራም ዝበሃል ነገር ኣለና፣ ወመክሩህ ዝበሃል ኣለና። እቲ ሓራም እቲ ሓራም መግበሪኡ፣ ክልኩል መግበሪኡ፣ ለኣኑ፣ ያኒ፣ ሙሉእ ብሙሉእ ጎዳኢ ስለ ዝኾነ፣ ጥቕሚ ዘይብሉ፣ ወይ ድማ እንተ ደኣ፣ ያኒ፣ ጥቕሚ ኣላታ እንድሕር ኮይና በዚኣ ወይ ድማ በቲኣ፣ እቲ ጉድኣት ኣብኡ ዝርከብ ካብቲ ዝኾነ ዓይነት ናይ ጥቕሚ ኣብኡ ዘሎ ዝበዝሐ ስለ ዝኾነ፣ ረብል ዓለሚን ስብሓነ ወተዓላ ንዓና እሱ ፈጢርዎ ነዚ ነገር እዚ፣ ግን ከም ንዓና እውን ከልኪሉና ማለት እዩ። ألا له الخلق والأمر፣ ንሱ እዩ ዝፈጥር፣ ንሱ እዩ ድማ እቲ ሕግታት ዝህብ። ብኸምኡ ዝኣክል ረብል ዓለሚን ስብሓነ ወተዓላ ዝኸልከሎ ነገራት ኣሎ። ኣብቲ ዝኸልከሎ ድማ ብፍጹም፣ ያኒ፣ ጥቕሚ ዝበሃል ኣይርከብን እዩ። ከም ፈውሲ ዓይነት ኢና ንሕና ንዛረብ ዘለና ማለት እዩ። እቲ ሩቅያ ብሓደ ሸነኽ እንተ ደኣ ሸርዓዊ ኮይኑ፣ ረብል ዓለሚን ስብሓነ ወተዓላ ኣውሪድዎ፣ ረብል ዓለሚን ስብሓነ ወተዓላ ሂቡና እዚ፣ ንሓንሳብ እውን ክትርድኦ ከይትኽእልን ኢኻ። ብፍጹም። ንምንታይ? እዚኣስ ስብሓን ከምዚ ዝኣመሰለ ጥቕሚ ኣለዋ። ጠቓሚት እያ፣ ጠቓሚት እያ። ያኒ ማለት ሲ፣ ስብሓንላህ፣ ያኒ መላይን ዝኾኑ ሰባት፣ እንታይ ዝበሃል፣ ዝፈተንዎ፣ ከምኡ ድማ እቲ ጥቕሚ ናብኡ ዘሎ ኩሉ እንታይ ዝበሃል ዘበልዎ ዘመስገንዎን፣ ያኒ ስብሓን ዝረኸብዎን። ንምንታይ ደኣ ኣሎ ረብል ዓለሚን ስብሓነ ወተዓላ ነዚኣ እንታይ ዝበሃል? እዚ ናቱ ረብል ዓለሚን ስብሓነ ወተዓላ፣ ያኒ የኽታር፣ እዚኣ መሪጹ ረብል ዓለሚን ከምዚ ዝኣመሰለ እንታይ ዝበሃል ሂብዋ ማለት እዩ፣ ጥቕሚ ሂብዋ ማለት እዩ። እዚ ኩሉ ሰይድና ሙሓመድ ሰለላሁ ዐለይሂ ወሰለም እንታይ ዝብሎ፣ ያኒ ተንቲኖም ዝነግሩና ኣብቲ ናይ ሱና ከም በዓል ሓበ ሶዳ፣ ከም በዓል القسط البحري፣ ከምኡ ድማ ማይ ዘምዘም፣ እዚ ኩሉ ረቢ ልዓለሚን ስብሓን ወተዓላ ኣብኡ ገይርዎ ዘሎ ጠቕምን ፈውስን ሙምኪን ሓደ ሰብ ተመራሚሩ ክፈልጦ ይክእል እዩ። እንተ ደኣ ተፈሊጡ ኣልሓምዱሊላህ፣ እንተዘየሎ ንሕና ንፈልጦ ይንኽእል ኢና። ግን ደኣ ኸኒ ብኢማንና ንሕና ብኢማንና ረቢ ልዓለሚን ስብሓን ወተዓላ ሲ ኣብዚ ፈውሲ ናይ ከምዝን ከምዚ ዝኣመሰለ ገይርዎ ከም ዘሎ ተጠቒሱ ኣሎ እዚ ቁርኣን ዶ ወላ ብሱና ናይ ረሱሉላሂ ሰለላሁ ዐለይሂ ወሰለም፣ ብኡ ኣሚንና ንሕና ነዛ ነገር እዚኣ ብዘይ ሓደ ጠርጠራ ዋላ ክንዲ ፅንፀን ትኸውን ጠርጠራ ኣብቲ ናይ እንታይ ዝብል ልብና ከይኣተወ እዛ ነገር እዚኣ ከም ፈውሲ ወሲድናያ ረቢ ልዓለሚን ስብሓን ወተዓላ ድማ ልክዕ ከምታ ዝፅበናያ ድማ እቲ ፈውሲ ናታን እቲ ጥቕሚ ናታን ይበና። ሓደ ረቢ ልዓለሚን ስብሓን ወተዓላ ዘይዘከሮ፣ ረቢ ልዓለሚን ስብሓን ወተዓላ ካብኡ ጠንቂቑና መፂኡ ሓደ ሰብ እዚኣ እኮ ፈውሲ እያ ኢሉ ክገብራ እንከሎ እንታይ ኮን ኣሎ ማለት እዩ? ሓደ ሸነኽ መን እዩ ነቲ ፈውሲ ፈውሲ ዝገብሮ? ጠይብ፣ ሓደ እንተ ደኣ ንሕና ብመርመራን ብመፅናዕትን ነዛ ነገር እዚኣ ሲ ከምዚ ዝኣመሰለ ጥቕሚ ከም ዘለዋ ንሕና ፈሊጥና፣ እዚ ጥቕምታት ኣብኣ ዘሎ ረቢ ልዓለሚን ስብሓን ወተዓላ እኮ ኣሓቢእዎ፣ ዋላ ይጠቐሰልናን ዋላ ይዘከረልናን፣ ግን ደኣ ኸኒ ረቢ ልዓለሚን ስብሓን ወተዓላ ጠይብ ብዙሕ ኣፋውስ ንዓኻትኩም ዝኸውን ኣቢለልኩም ኣለኹ፣ ያኒ ብብዙሕ ኣፋውስ ዝኾን እንታይ እዩ ዝበሃል፣ ያኒ ኣታኽልቲ ይኹን ቦቕሊ ይኹን ቆፅሊ፣ ወዲ ቆፅሊ፣ ጠይብ ኣካቢበኩም ኣለኹ። ናትና ዘላ ታራ እዚ ሓንጎል እዚ ረቢ ልዓለሚን ስብሓን ወተዓላ ሂቡና ዘሎ፣ ጠይብ ኣብኡ ተመርኪስና ኣፅኒዕና ብትምህርቲ ብገለ እተን ኣፋውስ፣ እዚ ኩሉ ኣፋውስ ካብ ሓካይም ንወስዶ ንሕና ብመፅናዕትን ብትምህርትን ተኻይደ እዩ። ግን ሓንቲ ነጥቢ፣ ኦኬ፣ ሓራም ክኣትው የብሉን። እንተ ደኣ ዝኣተወታ ሓራም ኣላ እንድሕር ኮይና ነቲ እስላማይ ኣይተመርኩተን እያ። እንተዘየሎ እዚ ኩሉ እንታይ እዩ ዝበሃል፣ እዚ ናይ ተመኩሮ ናይ ደቂ ሰብ ዝመፀ፣ ጠይብ ሓንጎል ዝቕበሎ ክኾን ኣለዎ ናይ ግድን። ተቐዳመይቲ ሪኢኻ ኣለኻ። ማለት ሲ ሓደ ሰብ ያኒ ወረቓቕቲ ኣንዲዱ፣ ጠይብ ንዓበል ነዚኣ ተሳገራ፣ ንዓበል ነዚኣ እንታይ እዩ ዝበሃል ገልመታት ዝፍኹስ ዝኾነካ ገልመታት እንድሕር ኢልካ ንስኻ፣ ጠይብ ላዛ ሓንጎል ናይ ወዲ ሰብ ክቕበሎ ይክእል። ወላ እዚ ብናይ ሳይንስ ብናይ መፅናዕትን ብናይ ትምህርትን ነዛ ነገር እዚኣ ሲ ስብሓንላህ ያኒ እዚ ንሳቶም ዝብልዎ ዘለዉ ጥቕሚ ክትረኽበላ ከምዘይትኽእል ርግፀኛ ኢኻ ንስኻ፣ ከመይ ጌርካ ትቕበሎ? ሓንጎል ዘለዎ ሰብ፣ ጠይብ ለባም ብሱል ዝኾነ ሓደ ሰብ ከምዚኣ ግበር። ሕጂ ኣብ ዓድና ከምኡ ባህሊ ኣለና። ጠይብ እታ ሓራስ 40 መዓልቲ ምስ በፅሐት እንታይ ዝበሃል ኣቢሎም ዕንጨይቲ ኣንዲዶም ወይ ድማ ፈሓም ኣቢሎም ዳላ ንዐ ተሳገሪ እየ ነዚ ተሳጊራቶስ እንታይ ክትረክብ እያ? ጠይብ ባህሊ ኣሎ። ግን ደኣ ኸኒ እዚስ ከመይ ገይሩ ፈውሲ ክኸውን ይኽእል? ወይ ድማ እዚስ እንታይ ዝኣመሰለ ጥቕሚ? በረካ ድዩ ዝህባ? ጠይብ ነዊሕ ዕድመ ድዩ ዝህባ? ጠይብ ስዒቡ ካልእ ውላድ ድዩ ዝህባ? እንታይ እዩ፣ ንምንታይ እዮም ከምኡ ዝገብርዎ ዘለዉ? ላ ክትሳገር ኣለዋ። ጠይብ እዚ ምስጋር እዚ ካብ እንታይ እዩ መፂኡ? እዚ ካብ ካልኦት ከቶም ሓዊ፣ ወዲ ሓዊ ገለመታት ዘምልኹ ዝነበሩ፣ ጠይብ ካብኣቶም ባህሊ ንዓና ተሳጊሩ ከም ገይሩ ዝመፅኣና ማለት እዩ። እዚኣቶም ሰባት እዚኣቶም በዚ ኣምኑ ነይሮም። እዚ ድማ ከም ገሊሉ ስብሓን ኣብቲ ሕብረተሰብና ኣትዩ። ገሊኦም ይቃጠቁጡ ምሳኻ ኣብሉኻ፣ ያኒ እዚ እኮ ካብቲ ባህልና እዩ። ጠይብ እዚ ባህሊ እዚ ሲ፣ ጠይብ ሓንጎል ክፅድቆ ዶ ይኽእል? ጠይብ ብመፅናዕትን ብትምህርትን ንሕና ብሳይንስ እዚኣ ነገር እዚኣ ኣብዚኣ ጌርናያ። ጠይብ ኣብ ቻይና ወሲድና እሳ ዝኣመሰለት እንታይ ዝበሃል ትበና፣ እታ ውፅኢት ትበና። ናብ ገለ ወሲድናያ እሳ ዝኣመሰለ ውፅኢት ትበና። ንምንታይ ማለት ለኣኑ እዚ ብሳይንስ ሓደ ነገር ተረጋገፀ ነገር ስለ ዝኾነ። ግን እዚ ባህላዊ ንብሎ ንሕና ሓታ እቲ ባህሊ ኣበይ እዩ ዝምለስ ማለት እዩ? በይናይ ሚዛን ኢና ንሕና ንቕበሎ ማለት እዩ? በቲ ናይ ሸርዒ። ጠይብ ኣብ ቁርኣንን ኣብ ሱናን ርኢና ንሕና እዚ ነገር እዚ ሲ ስብሓንላህ ያኒ እንታይ ዝበሃል የፅድቆ እቲ እስልምና ኣይፅድቆን እዩ። ዝኾነ ባህሊ ይኮን ባህሊ ኢሉ ያኒ ዝሕዞ። ክኾን ዝግብኦ። እወ። ባረከላሁ ፊክ ሸኽ ኣቡ ሓኒፋ። ምናልባት ምስታ ኣቋሪፀካ ክኸውን ይቕሬታ ግበረለይ፣ መሰጋገሪ ስለ ዘላትና። እወ፣ ክቡራት ተኸታተልቲ፣ ሕጂ መሰጋገሪ ኣለና። ድሕሪ መሰጋገሪ ክንምለሰኩም ኢና፣ ምሳና ፅንሑ። ክቡራት ተዓዘብቲ፣ ቴሌቪዥን ሰላም በዚ ዝስዕብ ቀጥታ ፈነው ክትከታተሉ ትኽእሉ ኢኹም። ብመገዲ ስሄል ሳተላይት በዚ ዝስዕብ ፍሪኮንሲ ክትርእዩ ትኽእሉ። ስም ናይ ቻናል ሰላም ቲቪ፣ ሱሄል ሳት ካልኣይ 11310 ቨርቲካል፣ ሲምቦል ሬት ወይ ከዓ ደረጃ ምልክት 3000። ሓሊፍ መበል 16። ኣይትሕረቕ፣ ኣይትቆጣዕ። ኣቡ ሁረይራ ረዲየላሁ ዓንሁ ከምዚ ኢሎም፣ ሓደ ሰብኣይ ንነቢ መሓመድ ሰለላሁ ዐለይሂ ወሰለም መዓዱኒ፣ ምኸሩኒ በሎም። ንሶም ድማ ኣይትሕረቕ፣ ኣይትቆጣዕ በልዎ። እቲ ሰብኣይ ደጋጊሙ ምኸሩኒ በሎም። ንሶም ድማ ደጋጊሞም ኣይትቆጣዕ፣ ኣይትሕረቕ በልዎ። ቡኻሪ ዝመዝገብዎ። ሰላም ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ፣ ድሕሪ መሰጋገሪ ተመሊስናኩም ኣለና። ሕጂ እውን ምሳና ሸኽ ኣቡ ሓኒፋ ኣሎ። ሰላም ዓለይኩም ኣቡ ሓኒፋ። وعليكم السلام ورحمة الله تعالى وبركاته. حياك الله. الله يسلمك. حياك الله. እንኳዕ ደሓን መጻኻ ሸኽ ኣቡ ሓኒፋ። ምናልባት ኣቡ ሓኒፋ ኣብታ ዓንተ ወይ ገሊጽካያ ዝነበርካ ኩሉ ግዜ ኣብቲ ሸሪዓ ዝብሎ ነገራት ከም መረጋገጺ ኮይኑ ዝኾነ ሰብ ዘምጽኦ ፈውሲ ይኹን ዝኾነ ዓይነት ኣብቲ ሸሪዓ እተደገፈ ክኸውን ከም ዘለዎን ብኡ ክረጋገጽ ከም ዘለዎን ዝብል ሓሳብ ነይሩ ማለት እዩ። ሕጂ ኣብቲ ዘይሕጋዊ ንብሎ ንኣብነት ሕጂ ገለገለ ሰባት ጽሑፋት ገይሮም ብፍላይ ሓደ ሓደ ኣብዚ ናይ ሕርዚ ድዩ ወይ ኣብ ገለ ድዩ ንዕኡ ኣልጊሶም ቆሪጾም ክርእይዎ እንከለዉ እቲ ጽሑፋት እዚ መብዛሕትኡ ግዜ ዘይርድኣካ፣ ከምኡ እውን ተሓናጸጸ ነገራት ኣርባዕተ ኣንጎሎ ይኹን ከዋኽብቲ ዘለዎ ገለገለ እዚታት እንታይ እዩ? ምናልባት ገሊኡ ሰብ ኣብቲ ውሽጢ እውን ኣላህ ገለ ዝብል ጽሑፋት ትረክብ ኢኻ፣ ኣራሕማን ገለ ዝብል እውን ኣሎ እሞኒ ምናልባት ከዳንግርዎ ክእሉ። ስለዚ እዚ ዓይነት ተግባራት እዚ ናይ መን እዩ ክንብሎ ንኽእል? ባረከላሁ ፊክ። ጠብዓን ካብቲ ንሕና ንፈልጦ እቲ ስሕሪ፣ ስሕር ይበሃል ወይ ድማ እቲ እቶም ሽሑር ወዲ ሽሑር ዝገብሩ ሰባት ያኒ ዘብልዎ፣ ያኒ ዝገብርዎ ከምዚ ዝኣመሰለ ጽሕፈታት፣ እዚ ጽሕፈት እዚ ቅድም ቀዳድም ፊደላት ጥራይ፣ ብዝያዳ ድማ ብናይ ዓረብኛ፣ ጠይብ፣ እተን ፊደላት ሕጂ ንበሎ ይብለካ ሲን፣ ባ፣ ገለ። ፊደላት ምምጻእ ማለት እዩ። ፊደላት ንበይኑ። ጠይብ፣ ኣቡ ሓኒፋ፣ እስኻ እናተዛረብካ ምናልባት ጎኒ ጎኒ ናይዚ ምእንታን ብስእሊ ሰብ ክሪኦ ሓደ ሓደ ነገር ዘዳለናዮ ስለ ዘሎ፣ ምናልባት ኣብሽር፣ እስኻ ትፈደል፣ ቀጽል። ብኢዝኒላህ ዓዘ ወጀል። እዚ ጠብዓን እዚ ያኒ ስእልታት እዚ፣ እዚ ቃላት ዝጸሓፍ እንታይ ኣለዎ ምስለካ? ያኒ ኣደም ሰብ ከምቲ ንሕና ንፈልጦ ጠብዓን እቲ ስሕር ብዝያዳ ካብቲ ተግባራት ናይቶም ሸይጣውንቲ እዩ። እሳቶ እዚ ፍልጠት እዚ፣ እዚ ዕልሚ እዚ ጠብዓን እዚ ካብቲ ረብል ዓለሚን ስብሓን ወተዓላ ዝኸልከሎ ዓይነት ናይ ፍልጠት እዩ። እዚ ዕልሚ እዚ فيتعلمون منهما ما يفرقون به بين المرء وزوجه ይብለና ረብል ዓለሚን ስብሓን ወተዓላ ብሱረት ኣልበቀራ። ጠይብ፣ እዞም ደቂ ሰባት እዚኣቶም ካብቶም ኣጋንንቲ ሓደ ሓደ ናይ ያኒ ጥበባት ይወስዱ፣ ይመሃሩ ካብኣቶም። እዚ ድማ ኩሉ ግዜ ነቶም ካልኦት ዝጎድእ፣ ሰብኣይ ካብ ሰበይቱ ፈልይዎ፣ ንሓደ ሰብ የሕምምዎ፣ ክልተ ኣብ ንግዲ እንታይ እዩ ዝበሃል ዘለዉ፣ ሸራካ ዘለዎም እዚኣቶም፣ በቃ ፋሕ የብሎ እቲ እንታይ እዩ ዝበሃል ናቶም፣ ከምኡ እንዳበልካ እዚ ኩሉ እዚ ሕጂ ኣቡ ሓኒፋ እስኪ እንዳረኣኻዮ እዚ ስእሊ እስኪ ገለ እንታይ ክትብለና ትኽእል? እዚታት ሕጂ ክንበብ ንኽእል ዶ? እዚ ጠብዓን ንሕና ክንሪኦ እንከለና ከም ፊደላት ሙምኪን ንርኢ፣ ትርኢ ኣሎ ሕጂ ሓደ ሓደ ፊደላት ነንበይኑ ገለ። ጠብዓን እቶም እንታይ እዩ ዝበሃል፣ እዚ ሕጂ እዚ ዕልሚ እዩ፣ ኣደምሶን። እዚ ጠብዓን ካብ ተኸልከለ ዓይነት፣ ካብቲ ረብል ዓለሚን ስብሓነ ወተዓላ እንታይ እዩ ዝበሃል ዝሓረሞ ዕልሚ፣ ክሳብ ሎሚ ከም ሓራም ኢሎም ዘይወስድዎ እዞም ሺዓ፣ እዚ ዕልሚ ጀፍር ገለ የብልዎ ማለት እዩ። እቲ ዕልሚ እንታይ እዩ ዝበሃል፣ ዕልሚ ጀፍር ዝበሃል ኣለዎም ንዓኣቶም ገለ። ጠይብ፣ እሳቶም እንታይ እዩ ማለት እዩ። እዘን ፊደላት እዚኣት ካብቲ እሳቶም ዝኣምንሉ፣ እዘን ፊደላት እዚኣተን ሪኢኻ ኣለኻ፣ ነናተን ዋጋ ኣለወን። ንሳተን ዝፍጽምኦ እንታይ እዩ ዝበሃል ኣለወን፣ ሓይሊ ኣለወን ብውሽጢ። እዚ ብላሂ እዚ እምነት እዩ። ኣነ እንድሕር ደኣ ሓንቲ ቃል ጽሒፈ ገለሲ፣ እዛ ቃል እዚኣስ በቃ እንታይ እዩ ዝበሃል ክተብል እያ፣ ሰብ ክትፈላሊ እያ፣ ሓደ ሰብ ርሒቑ ዘሎ ጠፊኡ ዘሎ ክተምጽኦ እያ። ሰብኣይ ሰበይቱ ስብሓን ትጸልኦ ገለመታት ከምዚ ገይሩ ንሱ ከም ትፈትዎ እዛ ሰበይቲ እዚኣ። ጠብዓን ከም ወዲ ሰብ ንስኻ እዚ ከቢድ ይኾነካ ንዓኻ። እዘን ፊደላት እዚኣተን ጽሒፈን ክልተ ሰለስተ ዝኾና ፊደላት ጽሒፈ ዳሕራይ ብውሽጢ እንተ ደኣ ኣሚነ እዚኣን፣ ጠይብ፣ በቃ ካባይ ተፈልዩ ዘሎ ሰብ ከምጽኣለይ እየን። ግን እዚ ዓይነት ናይ እንታይ እዩ ዝበሃል ናይ ስርዓት መን እዮም ዘበልዎ? ስብሓን ዝሰርሑ እዚኣቶም እቶም ሸይጣውንቲ ማለት እዮም። ጠይብ፣ ካብቲ ረብል ዓለሚን ስብሓን ወተዓላ ዝብሎ ንዓና እሳቶም እዚታት እንድሕር ደኣ ተጻሒፉ፣ እዚኣተን ልክዕ እሳቶም ኣቢሎሞን ዘለዉ፣ እንታይ ኢና ንብሎም፣ ነቲ ሳሕርሲ ምስኡ ተሰማሚዖም እዚአን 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 እንድሕር ኢልካ ኣታካ ንሕና ንፈልጥ ኢና፣ እንታይ ኢኻ ትደልዮ ዘለኻ ንስኻ? ጠይብ፣ መን ኢኻ? ንመን ኢኻ ክትጎድእ? ንመን ኢኻ ትሃሲ? ንመን ኢኻ ክተብል? ገለ፣ ጠይብ፣ እንታይ ኢኻ ደሊኻ ዘለኻ? ንሕና ክርድኣና እዩ። ንሕና እዚኣተን ተን ኮድ ማለት እየን። ጠይብ፣ በቃ እቲ ደሊኻ ዘለኻ ክንፍጽመልካ ኢና። ንሓደ ሰብ ስብሓንላህ ካብ ገዝኡ ክተባርሮ ንስኻ፣ ንሓደ ሰብ ከም ጽሉል ኮይኑ ብመገዲ በቃ ነፍሲ እንዳተዛረበ ክኸይድ፣ በቃ ጸልልዎ፣ ሃተፍተፍ ይሰምዕ ገለመታት። እዚ ኩሉ ካብ እንታይ ዝመጽእ ማለት እዩ? እዚ ጠላስም ዝበሃል ማለት እዩ። እዚ ጠልሰም ወይ ድማ ሓደ ነገር ሲ ክትርድኦ ዘይትኽእል ንስኻ። ኣብኡ ጠሊቕካ ስለ ዘየብልካን ዘይተማሃርካን ዘየብልካን ክትርድኦ ይትኽእል ኢኻ። ፍጹም ደገ ክትሪኦ ከለኻ ንስኻ፣ ጠይብ፣ ኣይርድኣካን እዩ። ግን እቶም ሰብ ጥበብን እቶም ብዛዕባ ናይ ከምዚ እንታይ ዝበሃል ትምህርቲ ዘለዎም እዚኣቶም እቶም ጠብዓን ስሕር ወዲ ስሕር እንታይ ዝበሃል ዝፍጽሙ ሰባት፣ እዚ ንዓኣቶም እንታይ ዝበሃል እዩ፣ የንብብዎ፣ ይርድኦም፣ መልእኽቲ ዝሓዘ እዩ። እዚ ኩሉ እንታይ ዝበሃል ንሕና ንሪኦ ዘለና ማለት እዩ። ምስ ናይ ከዋኽብቲ ወይ ከዓ ምስ ናይ ማሶንያ ገለ ናይ እስራኤል ዶ ገለ ምስኡ እንታይ ሽሙ ይመስል። ሕጂ እዚ ብፍላይ ብዙሕ እውን ኣሎ፣ ግን ከምዚ ዓይነት ምስኡ ስኒ ተዋሃደ ወይ ከዓ ምስኡ ካብኡ ዝነቐለ መስል እዚ ሕጂ ትሪኦ ዘለኻ። እዚ ስሕር የሁድ ዝኾነ ከምዚ ዝኣመሰለ እንታይ ዝበሃል ዘሎ፣ እዚ ናይ ኳድራንት ይኹን ወይ ድማ ከምዚ ናይ እንታይ ዝበሃል ከዋኽብቲ ናይ ዘለዎ። ከዋኽብቲ ዘለዎ ገለ፣ እዚ ካብቲ ናይ ስሕር ናይ የሁድ። ጠብዓን ኣብ ዓለም እቶም ቀዳሞት ነዚኢታት ዘብልዎ፣ ዝኣምንሉን ዝገብርዎን ኣብ ህይወቶም ብደንቢ እንታይ ዝበሃል ዘለዎም ማለት እዩ። ዓብዪ ጽልዋ ዘለዎ ዓይነት የሁድ እዮም። ብዝያዳ ካብ እንታይ ዝበሃል ኣትሒዝካ፣ ካብ ታሪክ ኣትሒዝካ፣ ጠይብ፣ እዚ ናታቶም ናይቶም የሁድ እዩ። ካብኣቶም ደኣሉ ናብ ካልኦት ዝበሃል ኣቢሉ እምበር፣ ንሳቶም በዚ ተፈለጡ ማለት እዮም። ብዝያዳ ድማ ኣብተን ዓድታት፣ ዓዲ ዓረብ ይኹን ዓዲ እስላም፣ ንሳቶም ዝነብሩ፣ ስብሓንላህ፣ ዝነብሩለን ዝነበሩ እዚኢታት ኩሉ ተዘውቲሩ እንታይ ዝበሃል ትርእዩ ማለት እዩ። ሕጂ ከም በዓል ሞሮኮ፣ ከም በዓል ቱኒዝያ፣ እዚ ናይ ኖርት ኣፍሪካ እንታይ ዝበሃል ዘሎ ማለት እዩ። ትሕት ኢልካ ንበዓል ማሊ፣ ገለመታት እዚኣተን ሃገራት እዚኣተን፣ ኣብኡ እንታይ ዝበሃል ዝነብሩ ዝነበሩ እዞም የሁድ ኣብኡ ዝገደፍዎ ወይ ድማ እቶም ሰባት ኣብኡ ዘለዎ ድማ ካብኣቶም ተማሃርዎ ገለመታት እዩ። ግን እቶም ቀዳማት በዚታት እንታይ ዝበሃል ተፈለጡ እቶም የሁድ እዮም። ሕጂ እዚ ኩሉ እንታይ ዝበሃል ንሪኦ ዘለና ንምንታይ እዩ ከምዚ ዝኣመሰለ እንታይ ዝበሃል ሕጂ ትበሎ ከምዚ ናይ ከዋኽብቲ ዓይነት እዚ ሓደ እንታይ ዝበሃል ኣለዎ ዓብዪ መልእኽቲ ዝሓዘ ወይ ድማ ሓደ እንታይ ዝበሃል ዝሓዘ ማለት እዩ። ዓብዪ ትሕዝቶ ዝሓዘ እዩ እዚ ናይ ጠላስም። ንብሎ ማለት እዩ። እዚ ስሕር ኢኽላስ ዝበሃል። ጠይብ፣ ከምቲ ኣቡ ሓኒፋ፣ ምእንታን፣ ኣቡ ሓኒፋ ዓሪኻ ምእንታን ክትገልጸልና፣ ኣብዚኣ እሞ ንርኣይ ሕጂ እዚታት ሕጂ ንብሎ ዘለና፣ እዚ ብምሉኡ ማለት እዚ ዓይነት ጽሑፋት ሲ፣ እዚ ኣብ ሃገርና እንታይ ይገብርዎ? እዋ። እዚታት ሕጂ ንሪኦ ዘለና፣ እዋ። ከምኡ እውን እዚ እውን ልክዕ ከምኡታት። ሕጂ ንኣብነት ኣብዚ ላኢላሃ ኢለላህ ሙሓመድ ረሱሉላህ ኢሎም ግን በታቲኾም ድሓር ንዓኣ ፍልልይ ኣቢሎም ኣብቲ ታሕቲ ገይሮም ኣለዉ። ሕጂ እዚታት እዋ። ብምሉኡ ኣብ ምንታይ እዮም ዝገብርዎ ዘለዉ? እዋ። ኣብዚታት፣ እዚ ሕጂ እዚ ትሪኦ ዘለኻ ሸኽ ኣቡ ሓኒፋ ምናልባት ኣብ ዝተፈላለዩ ነገራት ይስክዕዎ ማለት እዮም። ወይ ነዚታት ሲ ጠቓሊሎም፣ ጠቓሊሎም፣ ኣብ ከምዚታት ይገብርዎ ማለት እዩ። ስለዚ ሕጂ፣ ብፍላይ ገለገለ ኣብ ሃገርና ዝበዝሐ ሕጂ ከምዚታት ኣሎ። ኣብዚ ናይ ደቂ ኣንስትዮ ምናልባት ብዙሕ ሰብ ኣይፈልጦን እዩ። ኣብ ወርቂ እውን ይገብርዎ፣ ኣብ ብሩር ድዩ፣ ኣብ ወርቂ ድዩ፣ ኣብ ገለታት እውን ይገብርዎ ማለት እዮም። ግን፣ ፍሉጥ ዝኾነ እዚ ናይ ሕርዚ ገለ ተባሂሉ ዝፍለጥ ማለት እዩ ኣብ ሃገርና። ኣብ ሰብ ኣብ ኢዱ ኣስሮ ወይ ኣንጠልጢልዎ ኸይድ ገለ ኣብ ክሳዱ ማለት እዩ። እዋ። ኣብዚኣ ርኣይ፣ ኣደም። እዋ። ቅድሚኣ ዝነበረት ስእሊ ንበሎ ሕጂ። እታ ከምዚ ኣጻብዕቲ ትመስል፣ ንታሕቲ እንታይ ዝበሃል፣ ተቢላ ዘላ። ያኒ፣ እዋ። ቁልቁል ኣፍ። እዚኣ ሲ፣ ዓይነት። ስብሓንላህ። እዚኣ? እዛ ታሕቲ እንድሕር ወሪድና፣ እታ ተንጠልጢላ ዘላ። እዋ፣ እዘን ኣርባዕተ ጻብዕቲ ዘለዋ ትመስል። ኣርባዕተ ጻብዕቲ፣ እዋኒ። እዋ። እዚኣ ሕጂ ሲ፣ ኣብ ዝኸድካዮ፣ ጠብዓን፣ ማዕረ ከምዚ እንታይ ዝበሃል ኮይና፣ ከምዚ፣ ሳምብል ወይ ድማ ኣይቁና፣ ሓደ፣ ያኒ፣ ናይ ዓይኒ፣ እዚኣ ሲ ካብ ዓይኒ ትከላኸለልካ ገለመታት ኢሉ ሰብ ዝኣምነላን ዘብለላን እያ ኮይና። መዓኑ እዚ ካብ ናይ ዓይኒ ኣብ ናይ ስሕሪ እንታይ ዝበሃል፣ ዝያዳ እንታይ ዝበሃል ርከብ ማለት እዩ። እዚ፣ እዛ እንታይ ዝበሃል እዚኣ፣ እዛ ከም ኣብዛ ስእሊ ንሪኣ ዘለና ማለት እዩ። ከምዚ ጻብዕትን ቁልቁል ኣፋ ተደፊኣ ዘላ። እዋ። ኣብ መካይን ጠልጢላ ትሪኣ፣ ሰብ ኣብ፣ እንታይ ዝበሃል፣ ደቂ ኣንስትዮ ድማ ብዝያዳ ኣብ ሰንሰለት፣ ኣብ ናይ፣ ከም ንስኻ ዝበልካዮ፣ ኣብ ናይ እዝኒ እንታይ ዝበሃል ገለ። ጠይብ፣ ብዙሕ ኣየስተባህልን እዮም ሰብ እዚኣቶም፣ ያኒ፣ እንታይ ዝበሃል ከም ምዃኑ፣ እዚ ዓብዪ ሓደጋ ዘለዎ ከም ምዃኑ። እዚ ካብቲ ተኸልከለ ዓይነት፣ ያኒ፣ ጉዳያት ከም እስላማይ መጠንሲ ክጥንቀቐሉ ዝግብኦ፣ ያኒ፣ ሓደ ሰብ፣ ንዓኻ ሙምኪን፣ ብኡ ኢልካ ኣይኮንካን ወይ ድማ ብኡ ኢላ ኣይኮነትን እዛ ሓፍትና እንታይ ዝበሃል ተብሎ ዘላ። ግን ደኣ ኸነ ተበለ እዩ። ተፈለጠ ብዓለም፣ ምስ ስሕሪ እንታይ ዝበሃል ዘለዎ ርክብ ገለ ዘለዎ ከም ምዃኑ። ጠይብ፣ ንሕና እዚኣ ክንጥንቀቕ ኣለና። ኣቡ ሓኒፋ ምናልባት፣ እዛ ሓንቲ ከባብ ዘላ፣ እዛ እታ ናይ ሓንቲ ዓይኒ ናይ ደጃል ገለ ትገልጽ ገለ ነገር ዶ ትኸውን? ከምኡ እዩ። እዋ። ሕጂ፣ እዚአን ሰለስተ እዚኣተን ሰማያዊት እንድሕር ርኢኻ ንሳ፣ እታ ሓንቲ ንኢድ የማን ኣላ፣ ኣብቲ ላዕሊ፣ እታ ካልኣይቲ ድማ ንኢድ ጸጋም ኣላ። እዘን ከበብቲ፣ ከምኡ ድማ እታ ናይ ኢድ ብናይ ማለት እዩ። እዚኣተን፣ ሰማያዊ ኣብ እዚ ንሕና ዘለናዮ እዋን ብምንታይ እዮም ተቢሎምሉ? እቲ ሰብ ኩሉ ብምንታይ ወሲድዎ ዘሎ ማለት እዩ ኣደምሶን? እዚ ምስ ዓይኒ ተተሓሓዘ ዓይነት እዩ። ጠይብ፣ እዚኣ መከላኸሊ ካብ ዓይኒ። ሕጂ እቲ እስላማይ እቲ መከላኸሊ ካብ ዓይኒ ረብል ዓለሚን ስብሓነ ወተዓላ ሂቡና ዘሎ እቲ ኣዝካር ናትና እዩ። ጠይብ፣ ብስሚላህ፣ ተወከልቱ ዓላ ላህ፣ ላ ሓውለ ወላ ቁወተ ኢላ ቢላህ። ገለ ኢልካ ንስኻ ካብ ገዛኻ ትወፅእ፣ እዚ ካብቲ መከላኸሊ ገይርልካ ዘሎ ረብል ዓለሚን ስብሓነ ወተዓላ፣ ብዘይ ብኡ ካልእ፣ ያኒ፣ መከላኸሊ ዝበሃል ነገር የለን። ኣብ ካልእ ሕብረተሰባት እንታይ ኣዝካር ሰባሕ ወልመሳ ኣሎ ምስኡ ማለት እዩ፣ ከም ኩሉ እቲ ኣዝካራት። እዚ ኩሉ መከላኸሊ ዝገብረልና ኣዝካር ሰባሕ ወልመሳ። ጠይብ፣ ሓደ ሰብ እንተ ደኣ ንግሆ بسم الله الذي لا يضر مع اسمه شيء في الأرض ولا في السماء وهو السميع العليم ኢሉ እንድሕር ደኣ ደጋጊምዎ ሰለስተ ግዜ ኢሎም ረሱሉላህ ሰለላሁ ዐለይሂ ወሰለም፣ ማንም ነገር ካብ ንግሆ ክሳብ፣ ያኒ፣ ፀሓይ ትዓርብ ክሳብ ምሸት ማንም ንዕኡ ዝለኽፎን ዝትንክፎን ዝጎድኦን ነገር የለን። ብዝያዳ ድማ እዚ እኮ ምስ ናይ ግዳማዊ ምሽ ኣለ፣ ከምዚ ናይ ብዓይኒ ሰብ ብገለ እንታይ ዝበሃል ዝመፀካ ዓይነት ናይ ጉድኣት ሲ ንዓኻ ዝጎድኣካ ነገር ኣይክህልውን እዩ። ፈቲ ኣዝካር ናትካ ትኣቱ፣ ክትወፅእ፣ ክትድቅስ፣ ትስእ ምስ በልካ ካብ ድቃስካ፣ እዚ ኩሉ መከላኸሊ ረብል ዓለሚን ስብሓነ ወተዓላ ሂቡካ ዘሎ፣ ኣክንዲ ንዕኡ ትገብር፣ ያኒ ኣቋራጭ ደቂ ሰባት፣ እዚኣ እሞ ኣጠልጥላ፣ እዚኣ እሞ ኣብ ክሳድካ ግበራ፣ እዚኣ ሒጃብ፣ እዚ ገለ ኢሎም እንታይ ዝበሃል፣ ወይ ድማ፣ ያኒ፣ የእምንዎ ነቲ ሰብ። ሕጂ እቲ ናቱ ዘሎ እምነት ኣበይ ከይዱ ኣሎ ማለት እዩ? ኣብዚ ደሱስ ዝኣመሰለ ነገር። ኣብዚ ያኒ ዝተሓዝን ዝእሰርን ኣብ እንታይ ዝበል ያኒ ተንጠልጥሎ ወይ ድማ ዝንጠልጠል ገለ እዚታት ኩሉ ሕጂ እንታይ ኮይኑ ኣሎ ነቲ ወዲ ሰብ ማለት እዩ። እዚ መእመኒ ወይ ድማ እዚ መከላኸሊ ኮይኑ ወላ እሱ ይገብሮን ረብል ዓለሚን ስብሓን ወተዓላ መከላኸሊ። ፈሓደ ነገር ረብል ዓለሚን ስብሓን ወተዓላ ሰበብ ዘይገበሮ ናይ መሕወይ ሰበብ ዘይገበሮ ከም ፈውሲ፣ እዚ ፈውሲ እዩ ኢልካ ንስኻ ክትብል ክትኣምን ከለኻ ኣበይ በፂሕካ ኣለኻ ማለት እዩ? ሽርኩ ኣሰበብ። ጠይብ፣ ኣብቲ ናይ ሰበብ ረብል ዓለሚን ዝገበሮ ካልእ ነገራት ተሻሪክካ ኣለኻ ምስኡ ማለት እዩ። ዘይገበሮ ረብል ዓለሚን ስብሓን ወተዓላ፣ ረብል ዓለሚን ስብሓን ክትገድዶ ዲኻ? በል በዚኣ ጌርካ ያኒ ኣሕውየኒ፣ በዚኣ ጌርካ ንዓይ ኣድሕነኒ ካብ ዓይኒ ሰብ ካብ ገለ ዘይገበሮ ረብል ዓለሚን ስብሓን ወተዓላ ንስኻ ክትኣምን ከም እስላማይ መጠን። ጠይብ፣ ፍዕለን እዚ እንታይ እዩ? ያኒ ነቲ ሰብሲ ጎቲቱ ንእንታይ ዝበሃል የብሎ ማለት እዩ። ናብ ቁልቁለት ገፁ እንታይ ዝበሃል የብሎ፣ የፅድፈሎ ማለት እዩ ነዚ ሰብ እዚ ማለት እዩ። ፈእዚ ኩሉ ኢንሻላ ተዓላ ኣብ ዝመፅእ ዘሎ ያኒ ኣደምሶን ኣብዚ ናይ እንታይ ዝበሃል ምስ ኣተና ኣብዚ ናይ ስሕረት ጠላስም ገለ እዚኣተን ብኢድንላህ ዓዘ ወጀል ነናተን እንታይ ዝበሃል ያኒ እንታይ ዝበሃል ሒዝና ትርጉማት ኣለዎን። እወን ትርጉማት ኣለዎን ነናተን ብኢድንላህ። ግን ብጠቕላላ ኢና ሎማዓንቲ ንዛረብ ዘለና ካብቲ እቲ መከላኸሊ ደቂ ሰባት ዝገብርዎ ጌጋ ዝኾነ፣ ካብቲ ፈውሲ ዘይገበሮ ረብል ዓለሚን ስብሓን ወተዓላ። ንሕና ናይ ሸርዓዊ ዘይኮነ ዓይነት ናይ ሩቅያ ገለ ኢልና ክንዛረብ ከለና ኣሎ ዝግበርን ኣሎ ዝበሃልን። ካብቲ ዝግበር እዚኣተን እየን። እዚኣተን ሕጂ ሓደ ነገር ተንጠልጥል፣ ሓደ ጠይብ፣ ነገር ኣቡ ሓኒፋ፣ ሕጂ እዚ ምናልባት እቲ ንሪኦ ዘለና ምሮባዕ ኮይኑ ዘሎ እዚ ኣርባዕተ ኣንጎሎ ሰለስተ ኣንጎሎ ኣብ ውሽጡ ስኒ ከምዚ ወረቐት ዝኣተዎ ክኸውን ይኽእል፣ ከምቲ ዓንተወይ ንሪኦ ነበርና እቲ ጠላስም ፅሒፎም ገለ ኣብኡ ሰፍዮም ኣለዉ ማለት እዩ። ሕጂ ብፍላይ ድማ እዛ ንኣብነት ሕጂ ናይ መጨረሻ እንድሕር ርኢናያ፣ ኣብዚኣ ንኣብነት ንሪኣ ዘለና ከምዚ ገይሮም ኣሲሮም ታሽሙ ገይሮም ኣለዉ ማለት እዩ። ኣብ ውሽጢ ኣትያ ኣላ። እዚ ሕጂ እቲ ጠላስም ንብሎ እዩ ገለ። ሕጂ ኣብታ ናይ ናብታ እንድሕር ተመሊስና ግን ናብታ ናይ ቅድሚ ዝነበርናያ ማለት እዩ። ሕጂ እዘን ናይ እዝኒ ረኣያ ኣቡ ሓኒፋ፣ እታ ናይ እዝኒ ንፀጋም ዘላ ወይ ከዓ ንየማን ዘላ ሕጂ ናይ እዝኒ እንተርኢናያ ከምዚ ዝኣተዋ ነገር ምናልባት የብላ ንኸውን ንበል እሞ ኣብ ውሽጣ ስኒ ዘእተው ግን ብኸመይ ሕጂ እዚኦም ገይሮም ኣለዉ? ኣጥሊቖማ ድዮም ወይ ለኽዮማ? ከመይ እያ እታ ጉዳይ ኣብዚ ሕጂ? ወይስ ነቲ ማተርያል ንባዕሉ ገለ ነገር ኣለዎ? እቲ ማተርያል ሕጂ እቲ ሉል ገለ ድዩ ወይ እምኒ ድዩ ሰማያዊ? ንሱ ንባዕሉ ስኒ ሓደ ነገር ኣለዎ ስለ ዝኾነ ድዩ? ሕጂ እዘን ሰለስተ እንታይ ዝበሃል ኣርባዕተ እምበሪ ኣላ ሓንቲ ንእሽተይ ከማን ኣብ ማእከል። ሕጂ ሰለስተ ኣብ ላዕሊ ኣለዋ፣ እታ ማእከል ዘላ ቀጣና ነይራ ኣነ ላዕሊ ኣብ ላዕሊ እታ ማእከል ዘላ እኮ እዋ። ማእከል ኣላ ሓንቲ በርዶ ከም ሰንሰለት። ቀጣን ኣላ። ወላ እውን ኣብታ ሓንቲ እውን ኣላ ኣብዚ ንየማን ድሕር ርኢኻያ ሓንቲ ጠልጠል ኢላ እውን ኣብ ጫፍ ኣላ ጠልጠል ኣላ። እዚአን ተሰማሚዖም ያላ እዚ ከመይ ኢና ክንብል ዝፀናሕና እዘን ሰማያዊት እዚኣተን ሪኢኻን ኣለኻ ኣታካ ገሊኦም ካብ ደቂ ኣንስትዮ ካብ ክሸቁ ገዛና እቲ ሸይጥ ዘሎ ይፈልጥ እዩ ዘሎ እንታይ ይሸይጥ ዘሎ። ግን እዚ መን እዮም ምኢዞሞ? እቶም ሸይጣውንቲ ምኢዞሞ እዚ ነገር እዚ ሪኢኻ። ዳሕራይ ኣዘውቲሮሞ ኣብ ሕብረተሰብ ንምንታይ ኣብ ምንታይ ከውድቕዎም ነዞም ሰባት እዚኣቶም ኣብ ዝኾነ ዓይነት ናይ ሽርኪ ኣብ ዝኾነ ዓይነት ናይ ሽርኪ ዝወሓደት ያኒ እታ ዝነኣሰት ዓይነት ናይ ሽርኪ ሲ ነቲ ሸይጣን ዓባይ ነገር እያ ነቲ ወዲ ሰብ ጎቲት ናብኡ ከውድቖ እንከሎ። ሕጂ እዚ ሽርኪ ሰበብ ያኒ እንታይ ዝበሃል ኣደምሶን ኣድላይ ዝኾነ ነገር እዩ። ያኒ ሰበብ ሲ ንስኻ ረብል ዓለሚን ሰበብ ዝገበሮ ተዘይኮይኑ ሰበብ ዝኸውን እምበሪ ረብል ዓለሚን ስብሓነ ወተዓላ ዘይገበሮ ሰበብ ሰበብ እዩ። እዚ ንሓደ ነገር ያኒ እንታይ ዝበሃል ያኒ ዘምፅእ ኢልካ ንስኻ ትኣምን ሲ ጠይብ እዚ ኣብ እንታይ ውደቐካ ኣሎ ማለት እዩ? ኣብ ዓብዪ ፀበባ ውደቐካ ኣሎ። ስለዚ ኣብ ስነ ሓሳብ እዩ ዘሎ ማለት እዩ ኣቡ ሓኒፋ። ኣብቲ ናይ ስነ ሓሳብ ሕጂ እዚኣተን ያላ ዓይኒ ኣለወን ኣብ ማእከል ጠብዓን ሱቕ ኢላ ከባብ ሰማያዊት ዳሕራይ ፃዕዳ እንታይ ዝበሃል ኣካቢብዋ ኣሎ። ጠይብ በቃ ብልዕሊኡ ወይ ድማ እንታይ ዝበሃል ንዕኡ ድማ ብሰማያዊ እንታይ ዝበሃል ተኻቢቡ ኣሎ። እዚ ዓይኒ እያ። ጠይብ እንተ ደኣ ንሕና ኣስተባሂልና ያላ ሕጂ እዚ እቶም ጠብዓን እቶም ሸይጣውንቲ ነቶም ደቂ ሰባት በዚ ገይሮም ክኣምኑ እዚ ሲ እዚ መከላኸሊ እዩ ካብ ዓይኒ ሰብ፣ እዚ መድሓኒ እዩ። ጠይብ ኢሎም እቶም ደቂ ሰባት ከብልዎ ያኒ ክወስድዎ። ሕጂ እዚ ከምዚ ዝበልና ሕጂ ቱሪስት ኮይኑ ሓደ ሰብ ንዓዲ ግብፂ ከይዱ ንበሎ ሕጂ ከም ቱሪስት ተንጠልጢለን እዚኣተን ብሓሙሽተ እየን፣ ብሓሙሽተ ገለመታት ሕጂ ሓሙሽተ በቲ ናትና ዘሎ ገንዘብ እንተሪእኻ ከምዚ 10 ሳንቲም ማለት እያ። ኦ ካላስ እዚኣ ከም ሱቨኒር ወይ ድማ ከም መዘከርታ ካብዚ ዓዲ እዚ እንታይ ዝበሃል ሓደ ነገራት ወይ ድማ ንመሓዙት እተን ኣንስትዮ እንታይ ዝበሃል እተን ኣንስትዮ ድማ ሓሙሽተ ሽዱሽተ ገዝኣ ማለት እዩ። ጠይብ እዚ ኣበል ሃድየ የምፅእልክ ኣለኹ። ግን ንሳ ኣይትፈልጥን እያ እዚ ነገር እዚ ተንጠልጥሎ ዘላ ተብሎ ዘላ ጎዳኢ ብምዃኑ ሓደ ጠይብ ሎማዓንቲ ፈለጠትን ፅባሕ ንግሆ ክትፈልጥ እያ። ሓደ መፂኡ ክነግራ እዩ። እዚ እኮ ካብተን ዓይኒ ሰብ መከላኸሊ እዩ። እዚ ድየን ኣይፈልጥን ነይረ ኣነ። ጠይብ ኦኬ ካላስ ኣብኡ ከለኹ እምበኣርከስ ካብ ኮነትሲ ኢለ ሕጂ እንታይ ወዲቓ ኣላ ማለት እዩ ኣብቲ ሽርክ ሰበብ ካይፈለጠት እንከላ ረብል ዓለሚን ስብሓን ወተዓላ ንሓደ ሰብ ኣይብሎን ኣይሕዘሎን እዩ። ግን ምስ ፈለጥካ ዳሕራይ ኣክንዲ ኣዑዝ ብላ እዚ ምስቲ እምነትና ዝካየድ ኣይኮነ ላ ኢላ ኣክንዲ ተብላ ንሳ ሓድሽ እምነት ምስ ተነገረት ወይ እሞ እዚኣ ድማ ዝበለፅ ኣጠቓቕማ ከመን ኣይፈልጥን እየ ነይረ ኢላ ካብ ሕጂ ንንዮ ኣብ እንታይ ዝበሃል ኣትያ ማለት እዩ። ጠይብ ኣብቲ ሓሳቦም፣ እዎ፣ ኣብቲ ሓሳቦም ኣትያ። ኣትያ ማለት እዩ። እዚኣ ንዓኣቶም እዛ ኢድ ተንጠልጢላ ዘላ ጠይብ ከምኣ ድማ እተን ኣብ ላዕሊ ዘለዋ ሰለስተ ከበብቲ ጠይብ እዚኣተን ሰንሰለት ድየን ወይ ናይ እዝኒ ከምኡ ድማ ኣላ እንታይ ዝበሃል ኣደምሰን እታ ከምዚ ብሩር ገለመታት ቢልዋ እንጠልጢልዋ ዘሎ ዳሕሪ ኣብ ትሕቲ ኣላ ድማ እታ ሰማያዊት ንሕና ንዛረበላ ዘለና እዚኣተን ናይ ዓይኒ ሰብ መከላኸሊ ካብ ናይ ዓይኒ ሰብ እንታይ ኢሎም ዝኣምኑለን ማለት እዮም እቶም ብከምዚ ተዝኣምኑ። ወዚ ኣብ ምንታይ እዩ ዘሎ እቲ ሓደግኡ? እቲ ሓደግኡ ሲ ስብሓንላ ንሓደ ነገር ረብል ዓለሚን ሰበብ ዘይገበሮ ከም ሰበብ ኢልካ ንስኻ ኣሚንካ ጠይብ ንሓንሳብ እቲ ልብኻ ናብኡ እንታይ ዝበል ከብል እንከሎ ናብኡ ገፁ ዝንብል ክብል እንከሎ ትኸውን ዶ ትኸውን ወይ ድማ ገለ ኢሉ ወላ ንእሽተይ ዝኾነ ሓሳባት እንድሕር ደኣ ሓደ ሰብ ኣሕዲሩ እዚኣ ከም ጠቕሚ ሓደ ጠቓሚ ነገር ካብኣ ክፅበይ እንታይ ኮይኑ ኣሎ ማለት እዩ። ንሕና ኣብ ሽርክ ወዲቕና ኣለና። ነዚኣ ተዘክር እንታይ ኣላ ምስልካ ኣደም ስብሓ እቶም ሰሓባ ርድዋኑላሂ ተዓላ ዓለይሂም ሓንቲ መዓልቲ ንሰይድና ሙሓመድ ሰለላሁ ዐለይሂ ወሰለም እንታይ ኢሎሞ? ኢሎሞ ያ ረሱሉላህ እጅዓል ለና ዛተ ኣንዋጥ፣ ሓንቲ ኦም ፍልይ ኣቢልና ስብሓንላህ ንሕና ቅድሚ ናብ ኩናት ምብጋስና እቲ ሴፍና እቲ ናትና ዘሎ እንታይ ዝበሃል ሲ እቲ ናትና ዘሎ መሳርያ ገለመታት ሲ ጠይብ ኣብኡ ሞ ነንጠልጥሎ ዳሕራይ እዛ ኦም እዚኣ እንታይ ትህቦ ማለት እዩ ሓይሊ ትህቦ ገለ ከምኡ ንገብር ነርና ኣብ ጃሂልያ። እዚ ዘይከውን ንሕና ባዕልና እንታይ ዝበሃል ንኣምነሉ ዝነበርና እምበሪ ሓንቲ ኦም የነበረት ወላ እንታይ ዝበሃል የነበረት ሓይሊ ትህብ። እስኻ ግን ያ ረሱሉላህ ልኡኽ ናይ ረብል ዓለሚን ምዃንካ ረብል ዓለሚን እቲ ዱዓ ናትካ ስለ ዘበሎ ዝቕበሎ ፍልይ ኣቢልካ ሓንቲ ኦም ከምዚኣ ሓይሊ ትህቦ ነቲ ናትና ዘሎ መሳርያ ገለሲ ፍልይ ኣቢልካ ሓንቲ ሃበና ኢልዎም ረሱሉላህ ሰለላሁ ዐለይሂ ወሰለም። ኣላሁ ኣክበር እነሃ ሱነን። ጠይብ እሱ እኮ እቲ ተግባራት ናይ ደቂ ሰብሲ ስብሓንላህ ተደጋጋማይ። እስኻትኩም ንዓይ ትሓትኑ ዘለኹም ልክዕ ከምቶም የሁድ ንሙሳ ዓለይሂ ሰላም ዝሓትትዎ ኢሎም እወኒ እወኒ እንታይ ዝበሃል እምበሪ ኣሪና ላሃ ጃህራ ረብል ዓለሚን ስብሓን ወተዓላ እንድሕር ደኣ ዘይረኣናዮ ንሕና ከመይ ጌርና ንኣምን? ፈክንኣምን ምእንታ እቲ ኢማን እቲ ልብና ምእንታን ክቐስን ከብልሲ ጠይብ እቲ ዓይንና ጠይብ ይርኣዮ። ሕጂ እዚኣ ሓንቲ ኣካል ኣካፍሎ ኣብዚ ናይ እንታይ ዝበሃል ናይ ኢማን እዮም ዝብሉ ዘለዉ እቲ ናይ እምነት እያ። ንስኻትኩም ድማ እንታይ ትብሉ ኣለኹም ማለት እዩ? እቲ እንታይ ዝበሃል ሲ እቲ ዓወትን ወይ ድማ ኣንፃሩ እቲ ምስዓር ኣብ ናይ እንታይ ዝበሃል ገለ ሲ ጠይብ ኣክንዲ ናብ ረብል ዓለሚን ተወኪልኩም ንዑን ዱዓ እንዳገበርኩም ጠይብ ካብኡ ሓገዝ እንዳሓተትኩም ትኽልካ ንኣላህ ስብሓን ወተዓላ ሓገዝ እንዳሓተትካ ኣክንዲ ንስኻ እቲ ስራሕካ ተሳልጦ እቲ ዝግበር ትግበር ጠይብ እምበረይ ላ ሓንቲ ነገር ካብ ረብል ዓለሚን ስብሓን ወተዓላ ድህስስ ብለከስ ዶስ ዝኾነ ሓደ ነገር ንሕና ንሪኦ ነብሎ ንሕዞ ሓደ ነገር ደሊና ኣለና ካብ ረብል ዓለሚን ስብሓን ወተዓላ። እሞ እቲ ኢማን ካብዚ ድኾም ኣሎ ማለት ድዩ? ሪኣ ሓደ ነገር ሲ ንሕና ከምኡ ድማ ኣብዚ ሓደ ሰብ እንታይ ይብለካ መከላኸሊ ካብ ዓይኒ ሓደ ድህሱስ ዝኣመሰለ ነገር የብልናን። ዱዓ ግበር። ስብሓንላህ። ሕጂ ኣቡ ሓኒፋ ኣብ ነገራት ምስ ከድካ ማለት እዩ ኣላህ ገዲፍካ ስኒ ኣብ ካልእ ነገራት ምስ ከድካ ስኒ እቲ ሓሳብካ ይሰርቆ ኣሎ ማለት እዩ ሸይጣን። ዝሓለፈ ግዜ ኣቡ ሓኒፋ ሓንቲ ጓል ነይራ ከምኡ ዝሓመመት ሕጂ ኣጋጣሚ ትላፋልፍ ነይራ። እንታይ ክትገብር፣ ንምንታይ ኣቲኻ ገለ ምስ በልክዎስ እንታይ ኢልዎ? ንሳ ስኒ እንታይ ኢላ፣ ብጀካ ኣላህ ስም ዝሕግዘኒ ካልእ ስማን ኣሎ ኢላ ኣብ ልባ ኣትያ ኢላ። ሕጂ ኣብ ኣላህ ተጠራጢራ። ከምኡ ምስ ኮነት እያ ኣነ ኣትያ ኢሉ። ኣነ ከዓ ጠዋሊ ኣነ ኣለኹ እንዶ ሕግዘኪ ኣነ ባዕለይ ኣለኹ ኢላ ኣትያ። ስብሓንላህ፣ ፍርሳ። ሃዛ ጠሪቅ፣ ያኒ፣ ፍርሳ ረኺቡ ማለት እዩ። ስለዚ እቲ ወዲ ሰብ ኣብ ልቡ ስኒ ፋርቕ ምስ ኮነ ንኣላህ ገዲፉስ ናብ ካልእ ከዘንብል፣ ናብ ነገራት፣ ናብ ማተር፣ ናብ ዝኾነ ነገራት ከዘንብል ምስ ጀመረ፣ ወሃዛ እቲ ሃደፍ ናቱ ሸይጣን ይረኽበሎ ማለት እዩ። ኣልጊስካ ልብኻ ተልግሶ ኣለኻ። ኣደም ስንሓዊ፣ ያኒ፣ ሓደ ነገራት ይረኣዩ። ከምዚ ምሽ ናይ ሸይጣን ካይኮንክስ ንበሎ ሕጂ፣ ረብል ዓለሚን ስብሓን ወተዓላ ክፍትኖ ነዚ ሰብ እዚ በዛ ተባሂልዋ ዘሎ ነገራት ረብል ዓለሚን ይፍትኖ። ሕጂ ንበሎ፣ ሓደ ሰብ በቃ እዛ ድኳን ናቱ ሰብ ኣይኣትዉ፣ እቲ ኣቕሓ ናቱ ይሽየጠሉ፣ ገለመታት ደኺሙ በቃ ዱዓ ገይሩ ረብል ዓለሚን ስብሓን ወተዓላ ኣደንጉይዎ ነቲ፣ ያኒ፣ ኢጃበት ናይቲ ዱዓ ናቱ። ጠይብ፣ ሪኣ ኣላ ክፍትኖ ምእንታን ረብል ዓለሚን ስብሓን ወተዓላ ፈይመጽእ ሓደ ሰብ ይብሎ፣ "ያ ኣኺ፣ ሕጃብ ኣንጠልጥለላ ነዛ ድኳን ናትካ። ከምዚኣን ከምዚኣን ኣለዋ ሰባት ትገብሩ፣ እዚኣ ድሕሪ ጌርካያ፣ ጠይብ፣ በቃ ዓማይል ይመጽኡ።" ጠይብ፣ ይገብራ። እዚኣ ወላ ሓንቲ ሓይሊ የብላን። ሓይሊ ዘለዎ ነገር ኣብዛ ዓለም ብጀካ ረብል ዓለሚን ዝሃቦ ሓይልን፣ ጠይብ፣ ጥቕምን ጉድኣትን ረብል ዓለሚን ዝሃቦ እንተዘይኮይኑ፣ ማንም ኣብዛ ዓለም ከምዚታት ዝኣመሰለ ትገብር ነገር የለን። ሓደ ሰብ ጠልጢሉ እንታይ ዝበል፣ ሰብ መፅዎ፣ ያኒ፣ እንታይ ዝበል፣ ዓማይል ገለመታት መፅዎ። ግን ሽዑ እንታይ ይገብር ረብል ዓለሚን ስብሓን ወተዓላ ነዚ ሰብ እዚ ማለት እዩ፣ ምሽ ንዓኣ ኣንጠልጢልዋ ኣሎ። ጠይብ፣ ፈረብል ዓለሚን ስብሓን ወተዓላ ሰብ ሰደሉ። መፅኡ እዚ ድኳን ይዕምር፣ ይመልእ፣ ገለመታት ሰብኣይ እንታይ ይኸውን ሽዑ? ቧ፣ ኣነ ደኣ ኣበይ ነይረ ካብዛ ሒጃብ ወይ ድማ ካብዛ እንታይ ዝብል ነገር? ስብሓንላህ። ጽባሕ ንግሆ፣ ጽባሕ ኣልጊሶ ንግሆ ከም እንተ ረቢ ማለት እዩ። እወን፣ ኸላስ፣ ኸላስ፣ ላባ እንዲ ኣሚኑ። እዚ ኩሉ ሽሻይ ዝመጽእ ዘሎ፣ እዞም ኩለቶም እንታይ ዝበሃል ሰባት ዝመጹ ዘለዉ፣ እዚ ኩሉ ኣቕሓ ዝሽየጥ ዘሎ ሲ ብሰንኪ ናይዛ ወረቐት እያ። ኦኬ፣ ይመጽእ ሓንቲ ሰበይቲ ዶ ገለ ክነግፉ ነዚ እንታይ ዝበሃል ረኺቦማ፣ ኣልዕል ኣቢሎማ፣ ጠጠው ኢሎም እንታይ እቶም ሰብ ኣይመጹን ኣለዉ። እቲ ርዝቂ ካብ ረብል ዓለሚን ስብሓን ወተዓላ ክኾን ኣክንዲ እንታይ ዝበሃል ዝኣምን እንታይ ኮይኑ ሕጂ? ኣበይ ኢላ እታ ወረቐት? ጠጠው ኣቢልኩምለይ። በቃ እዚ ኩሉ እንታይ ዝበሃል ጠጠው ኢሉ መሸጣ የለን ገለመታት እንታይ ኮይኑ ማለት እዩ? ሕጂ ነዛ ወረቐት እዚኣ ያኒ ከም ረቢ ኣሚንዋ ኣሎ ማለት እዩ። ከም ረቢ ኣሚንዋ፣ በቃ ትገብርን ኣይገድፍን። ሪሃላ ባረከላሁ ፊክ ኣቡ ሓኒፋ። ኣቋሪፀካ እታ፣ ተወዲኣ፣ ተወዲኣ እናበለኒ እሞ፣ ኢንሻላህ ክንቅፅላ ኢና፣ እዚ ሒዝናዮ ዘለና። ባረከላሁ ፊክ፣ ጀዛከላሁ ኸይረን ነቲ ትገብሮ ዘለኻ። ኢንሻላህ እውን ናብ ዝመፅእ ዘሎ ብጥልቕ ዝበለ ክንቅፅላ ኢና እዛ ሒዝናያ ዘለና። እቲ ሕጋዊ ዝበሃል ከዓ እንታይ እዩ ዝብል ቅድሚ ምኻድና ማለት እዩ። ኣብቲ ዘይሕጋዊ ቁሩብ ብዙሕ ነገር እናምፀና ክንርኢ ኢና። ጀዛከላሁ ኸይረን ኣቡ ሓኒፋ። الله يحفظكم إن شاء الله تعالى. ክቡራት ተኸታተልቲ፣ ክሳብ ሕጂ ምሳና ዘለኹም ዝኾነ ዓይነት ሕቶ ርእይቶ ተለኩም፣ ጸሓፉልና ብ00447947831417 ኢልኩም ክትሰዱልና ትኽእሉ ኢኹም። ዋትሳፕ ወይ ድማ ብናትና ናይ ብዙሓን መራኸቢ እውን ዩቲዩብ ኣለኩም፣ ፌስቡክ ኣለኩም፣ ክትሓቱ ትኽእሉ ኢኹም ማለት እዩ። ብፍላይ ነዚ ሒዝናዮ ዘለና ዝኾነ ዓይነት ሓሳብ ተለኩም፣ ሕቶ ተለኩም ሃቡና፣ ክንምልሰልኩም ኢና። ባረከላሁ ፊኩም። ንዝመጽእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ።